ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ ኣብ መበል 80 መጋባእያ ሓፈሻዊ ባይቶ ሕቡራት ሃገራትን ጎኒ ጎኑ ኣብ ዝተቓንዐ ጽላታዊ ኣኼባታትን ንመርገጽን ርእይቶን ኤርትራ ኣብ ዝተፈላለየ መዳያት ዘነጽር መደረ ከስምዕ እንከሎ፣ ምስ ዋና ጸሓፊ ሕቡራት ሃገራት፣ ላዕለዋይ ኣማኻሪ ፕረዚደንት ዶናልድ ትራምፕ፣ ከምኡውን ሚኒስተራትን ካልኦት ወከልቲ ሃገራትን ርክባት ኣካይዱ። ሚኒስተር ዑስማን ብ29 መስከረም ኣብ መበል 80 መጋባእያ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ናይ ዓለም ህዝብታት ኣብ ኩለን ክፍለ ዓለማት ሰፊሕ ምሕዝነት መስሪቶም ናይ ቃልሲ ውጥናቶም እናኸለሱን እናራቐቑን ኣንጻር ዕብለላን ወራርን ዝምታን መኪቶም ምእንቲ ክዕወቱ መሳርዖምን ውዳበኦምን ከወርጽጹ መድረኻዊ ግድነት ከም ዝኾነ ገሊጹ። ሚኒስተር ዑስማን ወሲኹ፣ ብፍላይ ህዝብታት ኣፍሪቃ ምስ ፍሉይነት ብድሆታቶም ብዝሓየለ ጉልበት ኣብቲ ሓድሽ ዓለማዊ ስርዓት ናይ ምንዳቕ ተልእኾ ማዕረ ማዕረ እቲ ሰፊሕ ኣህጉራዊ ምሕዝነት እጃሞም ምእንቲ ከበርክቱ ዝሓየለ ኣልያ ከዋቕሩ ግቡእ ከም ዝኾነ ኣስሚሩሉ። ምስ ዋና ጸሓፊ ኣንቶኒዮ ጉተረሽ ኣብ ዝገበሮ ርክብ ሚኒስተር ዑስማን፣ ብጉልባብ መስኮት ባሕሪ ንዝካየድ ዘሎ ናይ ምስፍሕፋሕ ዓንዳሪ ምትኹታኻት ብምጥቃስ፣ ኤርትራ ኣብ ትሕቲ ዝኾነ ይኹን ኩነታት ናብ ከምዚ ዝበለ መኣድታት ኣጀንዳታትን ከም ዘይትዕደም ዘነጽር እዉጅ መርገጺኣ ደጊሙ ኣረጋጊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብጊዲኡ፣ ንሃናጺ ዝምድናን እወታዊ ተራን ኤርትራ ኣብ ዞባዊ ሰላምን ጸጥታን ድሕሪ ምጓስ፣ ጽኑዕ መርገጺ ውድብ ሕቡራት ሃገራት ንመትከላት ክብረት ግዝኣታዊ ሓድነት፣ ልኡላውነትን ሓድነትን ናይ ኩለን ሃገራት ኣነጺሩ። ሚኒስተር ዑስማንን ላዕለዋይ ኣማኻሪ ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ጉዳያት ኣፍሪቃ መሳድ ፋርስ ቦልሰን ኣብ ዝገበሮ ርክብ ድማ፣ ኣብ ምሕዳስ ዝምድና ኤርትራን ኣሜሪካን ክልታዊ ሽርክነት ንምዕዛዝ ዘሎ ዕድላት፣ ከምኡ እውን ኣብ ኣገዳስነት ሃናጺ ዝምድናን ምትሕግጋዝን ክልቲኣን ሃገራት ኣብ ዞባዊ ርግኣት፣ ጸጥታን ቁጠባዊ ምዕባለን ጸቒጦም ዘትዮም። ላዕለዋይ ልኡኽ ኤርትራ ብዘይካዚ ምስ ሚኒስተራት ጉዳያት ወጻኢ ግብጺ፣ ኢራን፣ ኒካራጉዋ፣ ኣልጀርያ፣ ጋምቢያ፣ ዖማን፣ ሽወደን፣ ኪዩባ፣ ሱዳን፣ ብሩንዲ፣ ግሪኽን ፖርቱጋልን፣ ከምኡ እውን ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪቃ፣ ምኽትል ሚኒስተር ጉዳያት ወጻኢ ሰሜን ኮርያ፣ ከምኡ እውን ሊቀ ጳጳስ ቫቲካን ተራኺቡ ኣብ ምምዕባል ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቡ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ካብ 24 ክሳብ 26 ለካቲት ኣብ ጀኔቫ ስዊዘርላንድ ኣብ ዝተኻየደ መበል 58 ኣኼባ ባይቶ ሰብኣዊ መሰላት ብቪድዮ ዝተቐርጸ መደረ ኣስሚዑ። ሚኒስተር ዑስማን፣ እቲ ኣኼባ ዓለምና ገዘፍቲ ብድሆታት ገጢምዋ፣ ሃገራት ብግርጭታት ኣብ ዝሕመሳሉ ዘለዋ፣ ኣህጉራዊ ማሕበረሰብ ድማ ዕቱብ ስጉምቲ ክወስድ ትብዓት ኣብ ዝሰኣነሉ እዋን ይካየድ ምህላዉ ብምጥቃስ፣ ባይቶ ሰብኣዊ መሰላት ክጻወቶ ዝግብኦ ተራን ሒዝዎ ዘሎ ቁመናን ብምዝማድ መብርሂ ሂቡ። እቲ ባይቶ ኣህጉራዊ ሰላም፣ ፍትሕን ሰብኣዊ ክብረትን ኣብ ምድንፋዕ ኣበርክቶ ክገብር ልዑል ትጽቢት ዝግበረሉ እኳ እንተኾነ፣ ሕማቕ ኣጋጣሚ ኮይኑ፣ ኣብ ክንዲ ናይ ምርድዳእን ምትሕግጋዝን መንፈስ ዘደንፍዕ፣ ናይ ጠቐነን መኽሰስን መድረኽ ናይ ምዃን ኣዝማምያ ከም ዝጸንሖ ሓቢሩ። ኤርትራ ኣባል ናይዚ ባይቶ ብምዃን ን6 ዓመታት ብሓላፍነታዊ ኣገባብ ብዕቱብነት ከም ዘገልገለት ዝጠቐሰ ሚኒስተር ዑስማን፣ ኣብ ዝሓለፈ 13 ዓመታት ባይቶ ሰብኣዊ መሰላት ብትእዛዝ ናይ ገለ ሃገራት ኮነ ኢልካ ንኤርትራ ንምጽላምን ንምስይጣንን ቀጻሊ ተጻብኦታት ከካይድ ምጽንሑ፣ እዚ ኸኣ ምስሊ ኤርትራ ብምድዋን ንልኡላውነታ ብምብሕጓግ ግዳይ ጂኦፖለቲካዊ ኣጀንዳ ንምግባራ ዘንቀደ ምንባሩ ኣረዲኡ። ብ1 ሰነ ድማ ሚኒስተር ዑስማን ሳልሕ ኣብ ከተማ ደልሂ ምስ ሚኒስተር ጉዳያት ወጻኢ ሪፓብሊክ ህንዲ ዶክተር ጃይሸንካር ተራኺቡ፣ ኣብ ምዕዛዝ ክልተኣዊ ዝምድና ኤርትራን ህንድን ብሓፈሻ፣ ኣብ ጽላታት ጥዕና፣ ትምህርቲ፣ ንግድን ወፍርን ዝግበር ምትሕብባር ንምድንፋዕ ድማ ብፍላይ፣ ከምኡ እውን ኣብ ህሉው ኩነታት ቀርኒ ኣፍሪቃ፣ ዞባ ቀይሕ ባሕርን ህንዳዊ ውቅያኖስን ተመያይጡ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብዘይካዚ ብ17ን 18ን ታሕሳስ ኣብ ኣስመራ ናይ ስራሕ ምብጻሕ ንዝፈጸመት ሚኒስተር ጉዳያት ወጻኢ ሽወደን ሚስ ማርያ ማልመር ስተነርገርድ ኣብ ቤት ጽሕፈቱ ተቐቢሉ ዘራሪቡ። ሚኒስተር ዑስማንን ሚኒስተር ማርያን ኣብ ዝምድና ኤርትራን ሽወደንን ዞባዊ ጉዳያትን ምዕባለታትን ከምኡ እውን ጸጥታ ቀርኒ ኣፍሪቃን ቀይሕ ባሕርን ዘተኮረ ዘተ ኣካይዶም። እዚ ከምዚ ኢሉ እንከሎ፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ምስ ሚኒስተር ማርያ ማልመር ኣብ ዝገበረቶ ርክብ፣ ማሕበራዊ ፍትሒ ንምንጋስ መንግስቲ ኤርትራ ብዛዕባ ዘሰላስሎ ዘሎ መደባትን ውጽኢቱን መብርሂ ሂባ። ብኻልእ ወገን፣ ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ፍትሒ ንኣፍሪቃውያንን ኣፍሪቃዊ መበቆል ዘለዎም ኣህዛብን ብካሕሳ ብዝብል ቴማ ብ15ን 16ን ለካቲት ኣብ ኣዲስ ኣበባ ኣብ ዝተቓንዐ መበል 38 ስሩዕ ዋዕላ ሕብረት ኣፍሪቃ ተሳቲፉ። ልኡኽ ኤርትራ ኣብ መደርኡ ንሕብረት ኣፍሪቃ ዘቖመ ቀንዲ ምኽንያት ኣፍሪቃ ለኽነት ስለ ዝኾነ፣ በዚ መንጽር ዳግመ ምሕዳስን ምሕያልን ኣፍሪቃ ለኽነት ኣተኩሮ ክወሃቦ ከም ዝግባእ፣ ኣብ ምውሓስ ሰላምን ጸጥታን ከምኡ እውን ግጭታት ከይክሰቱ ንምክልኻልን ምስ ተፈጥሩ ከኣ ብሰላማዊ ኣገባብ ንምፍታሕን ዝቖመ ኣካል ሕብረት ኣፍሪቃ፣ ንብድሆታት ኣፍሪቃ ብብቕዓት ዝፈትሕ ስለ ዘይኮነ፣ ህጹጽ መዋቕራዊ ጽገና ከም ዘድልዮ፣ ኣፍሪቃዊ ፍታሕ ንኣፍሪቃዊ ሽግራት ዝብል ኣምር ሸቱ ንኽወቅዕ ድማ ኣድላይ መዋቕር ጸጋታትን ድልውነትን ምውዳድ ኣገዳሲ ከም ዝኾነ ገሊጹ። ጎኒ ጎኒ እቲ ዋዕላ፣ ልኡኽ ኤርትራ ኣብ ስትራቴጂያዊ ጽላታት ኣብ ዝዘተየ መድረኻት፣ ከምኡ እውን ኣብ ምውሓስ መኣዛውን ድሕነቱ ዝተሓለወ መግቢ፣ ምውጋድ ሕማም ዓሶን ምዕባይ ፍርያት ክታበት ኣብ ኣፍሪቃን ኣብ ዝተኻየደ መደባት ተሳቲፉ። ብተመሳሳሊ፣ ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ካብ 9 ክሳብ 11 ጥሪ ኣብ ካምፓላ ኡጋንዳ ኣብ ዝተቓንዐ ፍሉይ ዋዕላ መራሕቲ ሃገራት ሕብረት ኣፍሪቃ ኣብ ኣጠቓላሊ መደብ ምምዕባል ሕርሻ ኣፍሪቃ ተሳቲፉ። ልኡኽ ኤርትራ በብደረጅኡ ኣብ ዝተኻየደ ዘተ፣ ኤርትራ ኣብ ርእሰ ምርኮሳ ማሕበራዊ ፍትሒ፣ ዋንነት መደባትን ህዝባዊ ተሳትፎን ዝተሰረተ ስትራቴጂ ሃገራዊ ልምዓት ከም እትኽተል፣ ምምዕባል ጽላት ሕርሻን ምርግጋጽ ውሕስነት መግብን ድማ ቀዳምነት ናይ ቀዳምነታት ሃገራዊ ልምዓታ ከም ዝኾነ ኣብነታት ኣሰንዩ ገሊጹ። ኣብ ተመሳሳሊ ዲፕሎማስያዊ ንጥፈት ብቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፍያ ተስፋማርያም ዝተመርሐ ልኡኽ ኤርትራ፣ ብ15ን 16ን ጥቅምቲ ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ፍርቂ ወቕታዊ ዋዕላ ሚኒስትራት ምንቅስቓስ ሻራ ዘይብለን ሃገራት ተሳቲፉ። ኣምባሳደር ሶፍያ ኣብ ዘስምዓቶ መደረ፣ መትከላት ብዙሕነት፣ ሰላማዊ ምንብባር፣ ከምኡ እውን ምዕቃብ ልኡላውነት ናይ ኩለን ሃገራት ኣካል ሓባራዊ ራእይ ናይቲ ምንቅስቓስ ክኸውን ከም ዝግባእ ኣስሚራትሉ። ኤርትራ ቁጠባዊ ርእሰ ምርኮሳ፣ ማሕበራዊ ፍትሒ፣ ምትሕግጋዝ ደቡብን ደቡብን ኣህጉራዊ ሽርክነትን ንምርግጋጽ ጽኑዕ መብጽዓ ከም ዘለዋ ብምንጻር ድማ፣ ምስ መሻርኽቲ ምንቅስቓስ ሻራ ዘይብለን ሃገራት ኣብ መዳያት ንግዲ፣ ምስግጋር ቴክኖሎጂ፣ ወፍሪ ኣብ ሰብኣዊ ዓቕምን ካልእን እትገብሮ ምትሕብባር ንምድንፋዕ ከም ትሰርሕ ኣረጋጊጻ። ብፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ዝተመርሐ ልኡኽ ኤርትራ ካብ 10 ክሳብ 21 መጋቢት ኣብ ኒውዮርክ ኣብ ዝተቓንዐ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ብምስታፍ መርገጽን ርእይቶን ኤርትራ ዘነጽር መደረ ኣስሚዑን ርክባት ኣካይዱን። ኣብዚ ኣኼባ ብቤጂን ፕላስ 30 ዝፍለጡ ሸቶታት ምዕሩይ ዕድላት ደቂ ኣንስትዮ ኣብ ቁጠባ፣ ፖለቲካን ቴክኖሎጂን ንምርግጋጽ ክካየዱ ዝጸንሑን ዘለዉን መደባት ብምግምጋም፣ ሃገራትን ማሕበራት ደቂ ኣንስትዮን ተመኩሮታተን ኣካፊለን። ልኡኽ ኤርትራ ዝተፈላለየ ቴማታት ኣብ ዝነበሮ ኣኼባታት ብምስታፍ፣ ታሪኽን ተመክሮን ኤርትራ ኣብ ምርግጋጽ ጾታዊ ማዕርነት ዘንጸባርቕን ንተሳትፎ ደቂ ኣንስትዮ ኣብ ኩሉ መዳያት ህንጸት ሃገር ዘብርህን ሓበሬታ ኣቕሪቡ። ጎኒ ጎኒ እዚ፣ ፕረዚደንት ሃማደአ ምስ ወከልቲ ሩስያ፣ ኬንያ፣ ፊሊፒንስ፣ ኩባ፣ ታንዛንያ፣ ከምኡውን ምስ ፕረዚደንት ሃገራዊ ባይቶ ደቂ ኣንስትዮ ግብጺ ተራኺባ ኣብ ጉዳይ ምዕሩይ ተሳትፎ ደቂ ኣንስትዮ ዘትያ። ኣብቲ ርክብ ወይዘሮ ተኽኣ ፖሊሲታት መንግስቲ ኤርትራ ኣብ ጉዳይ መሬትን ምውጋድ ጎዳእቲ ልምድታትን፣ ከምኡውን ተሳትፎ ደቂ ኣንስትዮ ኣብ ትምህርትን መሪሕነትን ክብ ንምባል ዝካየድ ዘሎ ጻዕርን ገስጋሱን ኣቶኪራ መብርሂ ሂባ። ጽምብል ስርዓተ ሲመት ወጸሎተ ተቐብኦ ብፁዕ ወቅዱስ ኣቡነ ባስልዮስ ቀዳማዊ ሻድሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብ26 ጥሪ ኣብ ርእሰ ኣድባራት ደብረጽዮን ቅድስቲ ማርያም ቤተ ክርስቲያን ኣስመራ ብልዑል ማዕርግ ተፈጺሙ። ኣብቲ ብሰልፊ ውሉደ ክህነትን ተምሃሮ መንእሰያት ትምህርቲ ሰንበትን ዝተሰነየ ስርዓት፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ሊቃነ ጳጳሳትን ጳጳሳትን፣ መራሕቲ ሃይማኖት ኤርትራ፣ ላዕለዎት መራሕትን ተወከልትን ኣባል ጽባሓውያት ማለት ኦሪየንታል ኣብያተ ክርስቲያን፣ ኣምባሰደራትን ዲፕሎማሰኛታትን፣ ከምኡውን ኣበምኔታት ገዳማት ኤርትራ፣ ተወከልቲ ሃገረ ስብከታት ውሽጢ ሃገርን ወጻእን፣ ሊቃነ መናብርት ሃገረ ስብከት ኣስመራ፣ ከምኡውን ምእመናንን ምእመናትን ተረኺቦም ነይሮም። ኣብቲ ኣጋጣሚ፣ ብመሪሕነት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ስርዓተ ሲመት ወጸሎት ተቐብኦ ብፁዕ ወቅዱስ ኣቡነ ባሲልዮስ ምስ ተኻየደ፣ ሓጺር ታሪኽ ህይወት ብፁዕነቶም ተነቢቡ። ላዕለዎት መራሕትን ተወከልትን ኣባል ጽባሓውያት ማለት ኦሪየንታል ኣብያተ ክርስቲያን፣ ከምኡውን ሓለፍቲ ዓለማውን ዞባውን ናይ ክርስትና ውድባት ዝርከብዎም ናይ ክብሪ ዕዱማት ድማ ንኣብያተ ክርስቲያኖም ብምውካል ጸሎት ድሕሪ ምዕራግ ሰናይ ምንዮቶም ገሊጾም። ኣብቲ ጽምብል ላዕለዎት መራሕትን ተወከልትን ኣባል ጽባሓውያት ኣሓት ቤተ ክርስቲያን ማለት ግብጺ፣ ሩስያ፣ ግሪኽ፣ ህንዲ፣ ሶርያን ኣርሜንያን፣ ከምኡውን ቤት ምኽሪ ኣብያተ ክርስቲያን ዓለም፣ ቤት ምኽሪ ኣብያተ ክርስቲያን መላእ ኣፍሪቃን ቤት ምኽሪ ኣብያተ ክርስቲያን ምብራቕ ኣፍሪቃን ዓበይቲ ቀላያትን ተሳቲፎም ነይሮም። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቂ ብምኽንያት ዕረፍቲ መበል 266 ርእሰ ሮማዊት ካቶሊካዊት ቤተ ክርስቲያን ብፁዕ ወቅዱስ ጳጳስ ፍራንሲስ ናብ ቫቲካን ናይ ሓዘን መልእኽቲ ሰዲዱ። ፕረዚደንት ኢሳያስ ብስም ህዝብን መንግስትን ኤርትራ፣ ከምኡውን ብስሙ ኣብ ዝሰደዶ መልእኽቲ፣ ብዕረፍቲ ናይቶም ንኣገልግሎት ሰብኣውነት፣ ብፍሉይ ድማ ነቶም ዝተሃመሹ ወገናት ዓለም ማሕበራዊ ፍትሒ ንምንጋስ ሙሉእ ህይወቶም ዘወፈዩ ብፁዕ ወቅዱስ ጳጳስ ፍራንሲስ ዝተሰምዖ ዓሚቕ ሓዘን ገሊጹ። ሚኒስትሪ ፋይናንስን ሃገራዊ ልምዓትን ምስ ባንኪ ልምዓት ኣፍሪቃ ኣብ ምዕራባዊ ክፋል ሃገርና ሓድሽ መደበር ጸሓያዊ ጸዓት ኣብ ምትካል ዝውዕል ናይ 20 ሚልዮን ዶላር ስምምዕ ብ10 መጋቢት ከቲሙ። ኣብቲ ኣብ ኣስመራ ዝተኻየደ ስነ ስርዓት፣ ሚኒስተር ፋይናንስን ሃገራዊ ልምዓትን ዶክተር ጊዮርጊስ ተኽለሚካኤል፣ መንግስቲ ኤርትራ ምስ ባንኪ ልምዓት ኣፍሪቃ ብምትሕብባር ኣበጊስዎም ንዘለዉ መደባት ብግቡእ ይፍጽም ከም ዘሎ እውን ኣብሪሁ። ኤርትራ ከም ኣብ ኩሉ ጽላታት ኣብ መዳይ ጸዓት እውን ናይ ምትግባር ዓቕማ ተዕቢ ከም ዘላ ዝጠቐሰ ዶክተር ጊዮርጊስ፣ ኣብ ዝተታሒዙ ዘሎ መደብ እውን ሃገራውያን ትካላት ዓቕመን እናሃነጻ ብመሪሕነት ከም ዝሳተፋ ገሊጹ። ኣብ ባንኪ ልምዓት ኣፍሪቃ ምክትል ዋና ዳይሬክተር ምብራቕ ኣፍሪቃ ሊያንድረ ባሶለ ብወገኑ፣ ኤርትራ ጸሓያዊ ጸዓት ንምድንፋዕ ዘኽእል ዓቢ ባህርያዊ ጸጋ ከም ዘለዋ ብምሕባር፣ ኣብ ሓፈሻዊ ልምዓት ኮነ ምምዕባል ጽላት ጸዓት ኣብ እተካይዶ ቃልሲ ደገፍ ናይቲ ባንክ ከም ዘይፍለያ ኣረጋጊጹ። ኣህጉራዊ ዋዕላ መጽናዕትታት ኤርትራ፣ ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ፣ ካብ 4 ክሳብ 6 ጥሪ ኣብ ኣስመራ ተቓኒዑ። ኣህጉራዊ ዋዕላ መጽናዕትታት ኤርትራ፣ ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ፣ ካብ 4 ክሳብ 6 ጥሪ ኣብ ኣስመራ ተቓኒዑ። ኣብዚ ልዕሊ 500 ኤርትራውያንን ወጻእተኛታትን ሞያውያን፣ ክኢላታትን ተመራመርትን ዝተሳተፍዎ ኣካዳሚያዊ መድረኽ፣ ኣብ 19 ቴማታት ዝተኸፋፈሉ ንሃገራዊ፣ ዞባውን ኣህጉራውን ጉዳያት ዘንጸባርቑ 154 መጽናዕታዊ ወረቓቕቲ ቀሪቦም። እቶም ወረቓቕቲ ኣብ ተፈጥሮኣውን ማሕበራውን ስነ ፍልጠት፣ ሕርሻን ባሕራዊ ጸጋታትን፣ ስነ ጥንትን ሃገራዊ ውርሻን፣ ዕድላትን ብድሆታትን ዲያስፖራ፣ ቁጠባን ምዕባለን፣ ኣከባብን ክሊማዊ ለውጥን፣ ቋንቋን ስነ ቋንቋን፣ ሕጊ፣ ሕክምናን ስነ ፍልጠት ጥዕናን፣ ፖለቲካን ዞባውን ኣህጉራውን ጉዳያትን፣ ስነ ፍልጠትን ቴክኖሎጂን፣ ከምኡውን ኣብ ኣፋዊ ግጥምን ስነ ሙዚቃን ዘተኮሩ ነይሮም። እዚ ሓፈሻዊ ኣኼባታት፣ ጉጅለኣዊ ዘተ፣ ሓበራዊ ዘተ፣ ዓውደ መጽናዕትታት፣ ሲምፖዚዩማት፣ ከምኡውን ስእላውን ባህላውን ምርኢት ዘጠቓለለ ዕዉት ኣህጉራዊ ዋዕላ፣ ዘለዉና ዕድላትን ሃጓፋትን ንምልላይ ከም ዝሓገዘ ኣሰናዳኢት ኮሚተ ገሊጻ። ተሳተፍቲ ካብ ጀርመን፣ ኢጣልያ፣ ዓዲ እንግሊዝ፣ ህዝባዊት ሪፓብሊክ ቻይና፣ ፈደረሽን ሩስያ፣ ሃንጋሪ፣ ህንዲ፣ ግብጺ፣ ኡጋንዳ፣ ሶማልያ፣ ሱዳን፣ ኪባ፣ ሕቡራት መንግስታት ኣሜሪካ፣ ካናዳን ካልኦት ሃገራትን ዝመጹ ነይሮም። እዚ ከምዚ ኢሉ እንከሎ፣ ማሕበር ኤርትራውያን ክኢላታት ስነ ምድርን ምህንድስና ዕደናን ሓላፍነታዊ ዕደና ንዘላቒ ምዕባለ ብዝብል ቴማ ብ21ን 22ን መጋቢት ኣብ ኣስመራ ዋዕላ ኣቃኒዖም። ኣብዚ ብዓይነቱ ናይ ፈለማ ዋዕላ፣ ኣብ ንጥፈታት ዕደና ጽልውኡን ብድሆታቱን፣ ኣብ ኤርትራ ዝካየድ ንጥፈታት ዕደናን ካብኡ ዝቕሰም ተመክሮን፣ ከባብያዊ ጽልዋታት ዕደናን ክግበር ዘለዎ ጥንቃቐን፣ ፖሊሲ ወፍሪ ዕደና ኣብ ኤርትራ፣ ሽርክነታዊ ወፍርን ረብሓታቱን ኣብ ምርግጋጽ ዘላቒ ምዕባለ፣ ህልው ንጥፈታት ዳህሳስ ማዕድን ኣብ ኤርትራ፣ ኣብ መስርሕ ምምዕባልን ምስፋሕን ዝርከብ ማዕድናዊ ዳህሳሳትን፣ ተርእዮ ምንቅጥቃጣት ምድርን ሳዕቤናቱን፣ ቀረብ ማይ ከተማ ዓሰብን ምሕደርኡን፣ ከምኡውን ኣብ ጸጋታት ትሕተ ባይታዊ ማይን ካልእን ዘተኮረ 14 መጽናዕታዊ ጽሑፋት ቀሪቦም። ብተመሳሳሊ፣ ብምውህሃድ ሃማመተን ሚኒስትሪ ሕርሻን ዝተወደበ ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ምህዞ መንእሰያት ንዝበረኸ ልምዓት ብዝብል ቴማ ብ21ን 22ን መጋቢት ኣብ ኣስመራ ተኻይዶም። ኣብዚ መደብ 64 ካብ ዞባ ማእከል፣ 15 ካብ ዞባ ሰሜናዊ ቀይሕ ባሕሪ፣ ትሽዓተ ካብ ዞባ ጋሽ ባርካ፣ ሸሞንተ ካብ ዞባ ዓንሰባ፣ ሸሞንተ ካብ ዞባ ደቡብ፣ ክልተ ድማ ካብ ዞባ ደቡባዊ ቀይሕ ባሕሪ ብጠቕላላ 106 ፕሮጀክትታት ቀሪቦም። ብኻልእ ወገን ኣብ ዞባ ጋሽ ባርካ ዝተራእያ ዕስለታት ሳገምቲ ኣዕዋፍ ኬላው ኬላ ኣብ ዘራእቲ ዝጥቀስ ጉድኣት ከየውረዳ ኣብ ትሕቲ ቁጽጽር ከም ዝኣተዋ ሚኒስትሪ ሕርሻ ገሊጾም። እተን ኣዕዋፍ ቅድሚ ናብ ሃገርና ምስጋመን ዝተገብረ ዘድሊ ቅድመ መጠንቀቕታን ምድላዋትን ካብ ወርሒ መስከረም ጀሚሩ ዝተኻየደ ኮለላታትን ኣብዚ ዝተኻየደ ናይ ምቁጽጻር ንጥፈታት ዓቢ ኣስተዋጽኦ ከም ዝነበሮ ተሓቢሮም። እተን ኣዕዋፍ ኣብ ወርሒ ጥቅምቲ ናብ ሃገርና ምስ ሳገማ ኣብ ንኡስ ዞባታት ተሰነይ፣ ጎልጅን ሃይኮታን ብጠቕላላ ኣብ ልዕሊ 9000 ሄክታር ዝሸፈነ ኮለላታት ብኣጋርን ነፋሪትን ከም እተኻየደ እውን ተገሊጹ። ዝስዕብ ኣህጉራዊ ዓበይቲ ፍጻሜታት ናይ 2025 እዩ። ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድም። መራሕቲ ኣሜሪካን ሩስያን ኣብ መፋርቕ ወርሒ ነሓሰ ዘካየድዎ ናይ ገጽ ንገጽ ዝርርብ ሓደ ካብ ዝዓበዩ ዲፕሎማስያዊ ፍጻሜታት ዓመተ 2025 እዩ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሩስያ ቭላድሚር ፑቲንን ብ15 ነሓሰ ኣብ ኣላስካ ዘካየድዎ ታሪኻዊ ተባሂሉ ዝተጠቕሰ ርክብ ኣብ ጉዳይ ኲናት ዩክሬንን ምምዕባል ክልተኣዊ ዝምድናታትን ዘተኮረ እዩ ነይሩ። እቲ ብማዕከናት ዜና ብቐጥታ ዝተፈነወን ሰፊሕ ሸፍነ ዝተዋህቦን ርክብ፣ ሩስያን ኣሜሪካን ኲናት ዩክሬን ብሰላም ክዓርፍ ድሌትን ተበግሶን ዘርእያሉ ብምንባሩ፣ ንተወሳኺ ዲፕሎማስያዊ ዝርርብ ባይታ ኣጣጢሑ እዩ። ፕሬዚደንት ፑቲንን ፕሬዚደንት ትራምፕን ኣብ ኲናት ዩክሬን ጥራይ ዘይኮነ፣ ፍልልያት ሃገራቶም ብምጽባብ፣ ኣብ ቴክኖሎጂን ጠፈርን ዝርከብዎም ጽላታት ብሓባር ንምስራሕ ኣብ ዘኽእል መዳያት እውን ተዘራሪቦም። ክልቲኦም መራሕቲ ድሕርቲ ቀጥታዊ ዝርርብ ሓያሎ ናይ ቴሌፎን ርክባት እውን ኣካይዶም እዮም። እዚ ኣብ 2025 ዘካየድዎ ናይ ገጽ ንገጽ ርክብ ድሕሪ 2021 ንፈለማ እዩ። ሃገራት ምዕራብ ኣብ ዞባ ምዕራብ ኣፍሪቃ ክኽተልኦ ዝጸንሓ ሽርሕታት ኣብ 2025 ብስቱርን ግሁድን ቀጺሉ ነይሩ። ፈረንሳ ትርከበን ሃገራት ምዕራብ ኣብ ዞባ ምዕራብ ኣፍሪቃ ዝጸንሐን ወተሃደራውን ፖለቲካውን ባይታ ድሕሪ ምስኣነን ክኽተሎ ዝጸንሓ ሽርሕታት ኣብ 2025 ብስቱርን ግሁድን ቀጺሉ ነይሩ። እተን ሃገራት ሽበራ ንምቅላስ ብዝብል ምኽንያት ኣብቲ ዞባ ሰራዊተን ዳግማይ ንምውፋር ንሽበራውያን ምዕጣቕ ዘጠቓልል ሓያሎ ውዲታት ከም ዝደፍኣሉ እዮም ምስቲ ከባቢ ቅርበት ዘለዎም ወገናት ዝጠቕሱ። ከም ኣካልቲ ሽርሕታት ፈረንሳ ኣብ 2025 ልዕሊ ዝኾነ ይኹን እዋን ክሊ ኣየር ዞባ ሳሕል ናይ ምዕራብ ኣፍሪቃ ከም ዝጠሓሰት፣ ብመገዲ ሃሱሳታ እውን ንመራሕቲ ናይተን ሃገራት ክትቅንጽል ሓያሎ ፈተነታት ከም ዘካየደት ጸብጻባት የረድኡ። እቲ ስጉምቲ ኣብቲ ዞባ ጸጥታዊ ጸገማት ከም ዘሎ ብምምሳል ወተሃደራዊ ህላዌኣ ንምርግጋጽ ከም ዝኾነ መራሕቲ ማሊ፣ ቡርኪና ፋሶን ኒጀርን ክወቕሱ ጸኒሖም ኣለዉ። ብዘይካዚ ማዕከናት ዜና ምዕራብ ጸጥታዊ ኩነታት ናይቲ ዞባ እናንቆልቆለ ይመጽእ ከም ዘሎ ብምጥቃስ ስዉር ፕሮፓጋንዳዊ ውዲታት ከካይዳ ጸኒሐን። እቲ መግለጺታት ሃገራት ምዕራብ ብቐንዱ ድማ ፈረንሳ ናይ ምስፍሕፋሕ ኣጀንዳኣ ድሕሪ ምኹላፉ ዝተኣልመ ናይ ሓሶት ዘመተ ምዃኑ መንግስታት ናይተን ሃገራት ይኸሱ። ቡርኪና ፋሶ፣ ማሊን ኒጀርን ጽልዋ ሃገራት ምዕራብ ብሓፈሻ ናይ ፈረንሳ ኸኣ ብፍላይ ንምውጋድ ምስታ ሃገር ንዝጸንሐን ጸጥታውን ወተሃደራውን ዝምድናታት ብምብታኽ ንሰራዊታ ካብ መሬተን ከም ዘውጽኦ ኣይርሳዕን። ህላወ ግዳማዊ ሰራዊት ጠንቂ ጸጥታዊ ጸገማት ምዃኑ ዝጠቐሳ ማሊ፣ ቡርኪና ፋሶን ኒጀርን ጸጥታ ንምውሓስ ሓበራዊ ሓይሊ ከም ዘቖማን እወታዊ ውጽኢት ከም ዝረኸባሉን እውን ይገልጻ። ሰለስቲአን ሃገራት ኣብ ዶባተን ዝነጥፍ ልዕሊ 5000 ሓበራዊ ሰራዊት ኣዋፊረን ከም ዘለዋ ዝፍለጥ ኮይኑ፣ ብዓይነትን መጠንን ንምድንፍዑ ይሰርሓ ምህላወን እየን ዝሕብራ። እዚ ከምዚ ኢሉ እንከሎ፣ ሃገራት ኤውሮጳ ሽበራ ንምቅላስ ብዝብል ምኽንያት ኣብ ዞባ ሳሕል ዘካየድኦ ወተሃደራዊ ወፍሪ ዕላምኡ ከም ዘይወቕዐ ኤውሮጳ ሕብረት ኣብ መፋርቕ 2025 ተኣሚኑ። እተን ሃገራት ኣብቲ ዞባ ሽበራ ንምቅላስ ጸጥታ ከረጋግጻ መደብ ከም ዝነበረን፣ እንተኾነ ግና ከም ዘይሰመረ እቲ ሕብረት ኣነጺሩ። ኤውሮጳዊ ሕብረት ኣብ ዝሓለፈ 10 ዓመታት ኣብ ዞባ ሳሕል ኣማኢት ሚልዮናት ዩሮ እኳ እንተህለኸ፣ ቁጠባዊ፣ ወተሃደራውን ጸጥታውን ኩነታት ናይቲ ዞባ በንጻሩ እናበኣሰ ከም ዝመጸ ጸብጻባት የረድኡ። ኣብ ዞባ ምዕራብ ኣፍሪቃ ክካየድ ዝጸንሐ ግዳማዊ ወተሃደራዊ ወፍሪ ካብ ምዝመዛ ጸጋታት ሓሊፉ ካልእ ዕላማ ከም ዘይነበሮ እዩ ዝግለጽ። እቲ ዞባ ቀንዲ ምንጪ ጥረ ነገራት ገዛእቲ ዝነበራ ሃገራት ኮይኑ ከም ዝጸንሐ ጸብጻባት ይሕብሩ። ኣብ ዞባ ምዕራብ ኣፍሪቃ ክካየድ ዝጸንሐ ተደጋጋሚ ዕልዋታት ነቲ ምትእትታው ዝቃወም ምዃኑ ኣብ ኒጀር፣ ማሊ፣ ቡርኪና ፋሶ፣ ጋቦንን ጊኒ ቢሳውን ዝተኻየደ ወተሃደራዊ ዕልዋታት ኣብነት እዩ። እስራኤል ኣብ 2023 ኣብ ወሽመጥ ቓዛ ብዘበገሰቶ ወተሃደራዊ ስርሒት ዝተኸስተ ቅልውላው ማእከላይ ምብራቕ ኣብ 2025 መሊሱ ዓሪጉ። ዕላማ እቲ ወተሃደራዊ ስጉምቲ ንምንቅስቓስ ሓማስ ንምድምሳስ ምዃኑ እኳ ኣብ ፈለማ እንተተገልጸ፣ እቲ ወፍሪ ናይ ምስፍሕፋሕ ኣጀንዳ ከም ዘለዎ ተንተንቲ ኩነታት እቲ ዞባ ክገልጹ ጸኒሖም ኣለዉ። ዝበዝሑ ካብቶም በቲ ወተሃደራዊ ወፍሪ ዝተቐትሉ ልዕሊ 70,000 ነበርቲ ወሽመጥ ቓዛ ሰላማውያን ሰባት ምዃኖም ዝጠቐሱ ጸብጻባት፣ መላእ ህዝቢ እቲ ወሽመጥ ከም እተመዛበለ የረድኡ። በቲ ገና ዝቕጽል ዘሎ ወፍሪ ልዕሊ 80 ሚእታዊት ትሕተ ቅርጺ ናይቲ ወሽመጥ ብምዕናዉ፣ ዳግማይ ንምህናጹ ልዕሊ 70 ቢልዮን ዶላርን ልዕሊ 15 ዓመታትን ከም ዝሓትት ውድብ ሕቡራት ሃገራት ይሕብር። እስራኤል ንነበርቲ ወሽመጥ ቓዛ ናብ ካልእ ሃገር ንምግዓዝ ዘውጽኣቶ መደብ፣ ነቲ ወሽመጥ ኣብ ትሕቲ ግዝኣታ ንምእታው ንዘለዋ ጥሙሕ ዘነጽር ብምዃኑ፣ ካብ ፍልስጤማውያን ጥራይ ዘይኮነ፣ ካብ ሓያሎ ካልኦት ወገናት ተቓውሞ ከም ዝገጠማ ዝፍለጥ እዩ። እስራኤል ቅልውላው ወሽመጥ ቓዛ ብዘተ ንምዕራፍ ዝተበጽሐ ስምምዓት ምስ ናይ ምስፍሕፋሕ ዕላማኣ ስለ ዘይሳነ፣ ብተደጋጋሚ ክትጥሕሶ ጸኒሓ ኣላ። ባይቶ ጸጥታ ውድብ ሕቡራት ሃገራት ነቲ እስራኤል ትኽተሎ ዘላ ግጉይ ወተሃደራዊ ፖሊሲታት ካብ ምቅዋም ሓሊፉ፣ ኣብ ልዕሊኣ ኣድላይ ስጉምቲ ብዘይምስዋዱ ካብ ሓያሎ ወገናት ተቓውሞታት ይመጾ ኣሎ። ኣብ 1967 ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ዘላ እስራኤል፣ ኣብቲ ከባቢ እተካይዶ ወተሃደራዊ ተጻብኦታት ኣብ 2025 ብዝሓየለ መልክዑ እዩ ቀጺሉ ነይሩ። መጥቃዕትታት እስራኤል ኣብ ፍልስጤም ጥራይ ከይተሓጽረ፣ ኣብዚ ንሰናበቶ ዘለና ዓመት ኣብ ሶርያ፣ ሊባኖስን ኢራንን እውን ከም ዘስፋሕፈሐ ይፍለጥ። ኢራን ንምስፍሕፋሕ እስራኤል ኣብ ማእከላይ ምብራቕ ካብ ዝቃወማን ዝቃለሳን ሃገራት ምዃና ዝፍለጥ ኮይኑ፣ እስራኤል ኣንጻራ ዝቐንዐ ቀጻሊ ተጻብኦታት ከተካይድ ከም ዝጸንሐት፣ ኣብ ወርሒ ሰነ 2025 ኣብ መንጎአን ዝተኻየደ ናይ 12 መዓልታት ምልዋጥ መጥቃዕትታት መቐጸልትኡ ምዃኑ ይሕበር። እስራኤል ከም ኣካል እቲ ኣብ ዞባ ማእከላይ ምብራቕ ተካይዶ ዘላ ቀጻሊ ተጻብኦታት፣ ብዘይ ፍቓድ ሶርያን ሊባኖስን ኣብ ግዝኣተን ወተሃደራዊ ወፍርታት ተካይድ ከም ዘላ ይፍለጥ። ሰራዊታ ከተውጽእን ተጻብኦታት ከተቋርጽን ንዝቐርበላ ዘሎ ጻውዒት ዕሽሽ ብምባል ድማ ብዝሰፍሐ መልክዑ ትቕጽሎ ኣላ። ምስዚ ብዝተኣሳሰር፣ እስራኤል ካብ መወዳእታ 2023 ጠቕላላ ወተሃደራዊ ወጻኢታታ ናብ ልዕሊ 76 ቢልዮን ዶላር ከም ዝዓረገ ተገሊጹ። ኣብ ዝሓለፈ ሰለስተ ዓመታት እናሰፍሐ ክመጽእ ዝጸንሐ ኲናት ዩክሬን ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ክልሕም ከም ዝኽእል ሓያሎ ወገናት ይእምቱ ኣለዉ። ብድፍኢት ኪዳን ሰሜን ኣትላንቲክ ኔቶ ኣብ ፈለማ 2022 ዝተወልዐ ኲናት ዩክሬን ኣብ መንጎ ሩስያን እቲ ኪዳንን ከይልሕም ከም ዘስግእ ተንተንቲ ዞባ ምብራቕ ኤውሮጳ ይእምቱ። ኔቶ ሩስያ ኣብ ልዕሊኡ ኲናት ክትከፍት ከም ትኽእል ብምውቃስ፣ ምስኣ ኣብ ዘዳውብ ከባቢታት ልዕሊ 800,000 ሰራዊት ከዋፍር መደብ ከም ዘለዎ ይገልጽ ብምህላው እዩ እቲ ኲናት ዘይተርፍ ከም ዝመስል ዝግመት ዘሎ። ይኹን እምበር፣ ነቲ ኪዳን ናይ ምጥቃዕ መደብ ይኹን ድሌት ከም ዘይብላ ትገልጽ ሩስያ፣ ተኹታኺ ምንቅስቓሳት ካብ ምክያድ ክሕየብ ክትጽውዕ ጸኒሓ ኣላ። ጀርመንን ፈረንሳን ዝርከበን ኣባላት ኪዳን ኣብ ልዕሊ ሩስያ ቀጥታዊ ወተሃደራዊ ስጉምቲ ክውሰድ የትኽቱኻ ከም ዘለዋ እዩ ዝግለጽ። ጀርመን ድሕሪ ኣሜሪካ ንዩክሬን ዝዓለመ ወተሃደራዊ ደገፍ ዝገበረት ክትከውን ከላ፣ ፈረንሳ ድማ ኔቶ ናብ ዩክሬን ወተሃደራት ክልእኽ ተደጋጋሚ ጻውዒት ከተቕርብ ምጽናሓ ይፍለጥ። መራሒት ኔቶ ዝኾነት ኣሜሪካ ኣብ 2025 ነቲ ኲናት ብሰላም ንምዕራፍ ምስ ሩስያ ዲፕሎማስያዊ ንጥፈታት ከም ዘካየደት፣ ሃገራት ኤውሮጳ ግና ነቲ ተበግሶ ክዓናቕፋ ከም ዝጸንሓ እየን ዝውቀሳ። ሓደ ካብ ሳዕቤናት ምስፍሕፋሕ ኪዳን ሰሜን ኣትላንቲክ ኔቶ ዝኾነ ኲናት ዩክሬን ንጸጥታ መላእ ምብራቕ ኤውሮጳ ኣብ ሓደጋ ኣእትይዎ ከም ዘሎ እዩ ዝጥቀስ ዘሎ። ከም ሳዕቤኑ በቲ ንሩስያ ኣብ ወተሃደራውን ቁጠባውን ከበባ ንምእታው ዝተወልዐ ኲናት ኣባላት ኔቶ ዝኾና ሓያሎ ሃገራት ግዳይ ይኾና ምህላወን ናይ ቀረባ ተዓዘብቲ ይሕብሩ። እቲ ገና ብዝሰፍሐ መልክዑ ዝቕጽል ዘሎ ኲናት ኣባላት ኔቶ ንዩክሬን ንምሕጋዝ ክብላ ኣብ ቁጠባዊ ቅልውላው ክሸመን ጀሚሩ ከም ዘሎ ዝፍለጥ ኮይኑ፣ ገለ ኣባላት እቲ ደገፍ ልዕሊ ዓቕመን ምዃኑ ብምጥቃስ ከቋርጽኦ ወይ እውን ከጉድልኦ ጸኒሐን ኣለዋ። ሃገራት ኤውሮጳ ንኲናት ዩክሬን ኣመሳሚሰን ኣብ ልዕሊ ሩስያ ተደጋጋሚ እገዳታት ድሕሪ ምጽዳቕን፣ ሩስያ ሰደድ ባህርያዊ ጋዝ ምቁራጽ ዝርከቦ ናይ መልሰ ግብሪ ስጉምቲ ከም ዝወሰደት ኣይርሳዕን። ኣብ ሓያሎ ሃገራት ኤውሮጳ ተፈጢሩ ዘሎ ቅልውላው ጋዝ ሳዕቤን ናይቲ ሕድሕዳዊ ስጉምታት ምዃኑ ይፍለጥ። ጂኦፖለቲካዊ ፍልልያት ዝመንቀሊኡ ዘይምቅዳው ቻይናን ኣሜሪካን ንምዕራፍ ኣብ 2025 ዝተኻየደ ዲፕሎማስያዊ ጻዕርታት ሱር በተኻዊ ለውጢ ኣየምጸአን ተባሂሉ። ንግዳዊ ዘይምቅዳው ህዝባዊት ሪፓብሊክ ቻይናን ኣሜሪካን ንምዕራፍ ኣብ 2025 ዝተኻየደ ዲፕሎማስያዊ ዝርርባት ከምቲ ዝድለ ዕዉት ከም ዘይነበረ ጸብጻባት ሓቢሮም። ክልቲአን ሃገራት ናይ መራሕቲ ዝርከቦ ሓያሎ ርክባት ከም ዘካየዳ፣ እንተኾነ ግን እቲ ዝርርባት ንተወሳኺ ዘተ ባይታ ካብ ምፍጣር ሓሊፉ ሱር በተኻዊ ፍታሕ ከምጽእ ከም ዘይከኣለ ይጥቀስ። ፕረዚደንት ዶናልድ ትራምፕን ፕረዚደንት ሺ ጂንፒንግን ጎኒ ጎኒ እቲ ኣብ ወርሒ ጥቅምቲ 2025 ኣብ ደቡብ ኮርያ ዝተኻየደ ዋዕላ መራሕቲ ሃገራት ኣፔክ ተራኺቦም ከም ተዘራረቡን እቲ ርክብ ሃናጺ ምንባሩን ምሕባሮም ይፍለጥ። ከም መቐጸልታ ናይዚ፣ ፕረዚደንት ትራምፕ ኣብ ወርሒ ሚያዝያ 2026 ኣብ ቻይና ምብጻሕ ብምፍጻም፣ ምስ ፕረዚደንት ሺ ጂንፒንግ ክዝቲ ከም ዝኽእል ኣሚቱ ኣሎ። ቻይና ኣብ ሰደድ ብርቂ ማዕድናት ደረት ከም ትገብር፣ ኣሜሪካ ድማ ኣብ ልዕሊ እታው ፍርያት ቻይና ናይ 100 ሚእታዊት ተወሳኺ ቀረጽ ከም ትውስን ኣብ ወርሒ ጥቅምቲ 2025 ምሕባረን ኣይርሳዕን። ንግዳዊ ጥራይ ዘይኮነ፣ ኣሜሪካ ኣብ ዞባ ኤስያ ብሓፈሻ፣ ደሴት ታይዋን ድማ ብፍላይ ትገብሮ ዘላ ምትእትታው ካብ ጠንቅታት ዘይምቅዳው ኣሜሪካን ቻይናን ምዃኑ ይግለጽ። ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ ብምጥቃስ፣ ኣብታ ደሴት ንዝግበር ምትእትታው ተሪር ምላሽ ከም ትህበሉ ከተጠንቅቕ ጸኒሓ ኣላ። ይኹን እምበር፣ ኣሜሪካ ምስታ ኣካል ቻይና ዝኾነት ደሴት ንዝጸንሓ ወተሃደራውን ቁጠባውን ዝምድናታት ተስፍሖ ከም ዘላ ጸብጻባት የረድኡ። በዚ ድማ ጂኦፖለቲካዊ ረብሓታት ዝመንቀሊኡ ፍልልያት ክልቲኤን ብቁጠባ ዝበልጸጋ ሃገራት ብቐሊሉ ዝጸብብ ከም ዘይመስል ክኢላታት ይእምቱ። ክሊማዊ ለውጢ ዘስዓቦ ከባብያውን ቁጠባውን ክሳራታት ኣብ 2025 ብተርእዮታት ባርዕ፣ ዕልቕልቕን ህቦብላዊ ማዕበላትን ጎሊሑ ከም እተራእየ ተገሊጹ። 2025 ብሳዕቤናት ክሊማዊ ለውጢ ካብ ናይ 2024 ብዘይፍለ ከቢድ ሰብኣዊ፣ ቁጠባዊ፣ ንዋታውን ኣከባብያውን ክሳራታት ዝተራእየላ ዓመት እያ ነይራ። ብመሰረት ጸብጻባት ውድብ ሕቡራት ሃገራት፣ ብደረጃ ዓለም ብሳዕቤናት ክሊማዊ ለውጢ ብጠቕላላ ፍርቂ ሚልዮን ሰባት ክሞቱ ከለዉ፣ ልዕሊ 320 ቢልዮን ዶላር ቁጠባዊ ክሳራ ድማ ወሪዱ። ብዘይካዚ፣ ብሰንኪ እቲ ክስተት ብደረጃ ዓለም ኣስታት 250 ሚልዮን ቆልዑ ካብ መኣዲ ትምህርቲ ከም እተሰናኽሉ፣ ኣስታት 130 ሚልዮን ካብኣቶም ድማ ዜጋታት ሃገራት ደቡባዊ ኤስያ ምዃኖም ይጥቀስ። ዝዓበየ ክፋልቲ ክሳራታት ብሰንኪ ዕልቕልቕን ባርዕ መሮርን ከም ዝወረደ ዝሓበሩ ጸብጻባት፣ ኣህጉር ኤውሮጳ፣ ኤስያን ኣሜሪካን ሕልፊ ካልኦት ክፍላተ ዓለም ከም እተሃስያ ኣረዲኦም። ኣብ ኤውሮጳ ኣብ 2025 ብሰንኪ ሓደጋታት ባርዕ መሮር ልዕሊ 900,000 ሄክታር ጫካታት ከም እተሞኸ እዩ ዝግለጽ። እዚ መጠንዚ ምስቲ ኣብ 2024 ዝተመዝገበ ክነጻጸር እንከሎ ብልዕሊ ኣርባዕተ ዕጽፊ ከም ዝዓቢ ማእከል ሓባራዊ ምርምር ኮሚሽን ኤውሮጳ ሕብረት ይሕብር። ኣብቲ ኣህጉር ብድምር ልዕሊ 1800 ዓበይቲ ሓደጋታት ባርዕ መሮር ከም እተኸስተ፣ ብሰንኩ ኣስታት 32 ሚልዮን ቶን ትፋእ በከልቲ ጋዛት ናብ ኣየር ከም እተጸንበረ፣ እዚ ድማ ካብቲ ናይ 2024 ብሰለስተ ዕጽፊ ከም ዝዛይድ ይጥቀስ። ካብ ሳዕቤናት ክሊማዊ ዋዒ ከይወጻና፣ ኣብ 2025 ኣስታት ሓደ ሲሶ ካብ ዕምባባታት ባሕሪ ብሰንኪ ክሊማዊ ምምዝባል ከም ዝዓነወ ጸብጻባት ኣከባቢ ሓቢሮም። ኣብዛ ንፋነዋ ዘለና ዓመት፣ መጠን ዋዒ ጽፍሒ ውቅያኖሳት ኣስታት 21 ዲግሪ ሰንቲግሬድ ከም ዝበጽሐ፣ እዚ ኸኣ ኣቐዲሙ ኣብቲ ማያዊ ኣካላት ተመዝጊቡ ከም ዘይፈልጥ ይግለጽ። ክሊማዊ ለውጢ ንምቅላስ ኣብ ዝሓለፈ ዓመታት ዝተበጽሐ ስምምዓት ንምትግባር ዝጥቀስ ስጉምቲ ከም ዘይተወስደ ዝፍለጥ ኮይኑ፣ ኣብ 2025 ኣብ ብራዚል ዝተኻየደ ኣህጉራዊ ዋዕላ ክሊማ ብዘይ ስምምዕ ከም እተዛዘመ ይዝከር። ኣብዛ ዝተፈናነየ ዓመት ዝተሰላሰሉ ሃገራውን ኣህጉራውን ፍጻሜታት እዞም ክትከታተልዎም ጸናሕኩም እዮም ነይሮም። ዝኸበርኩም ተዓዘብትና፣ ዓመተ 2026 ዓመተ ሰላም፣ ራህዋን ብልጽግናን ክትኮነልኩም እምነ። ሰላም።